ሰላም፣ ከመይ ትውዕሉ ዝኸበርኩም ተዓዘብቲ? ተስፋልደት መብራህቱ እየ። ነዚ ዕለት ዝተዳለወ ዜናዊ መሰናድኦ ዘቕርበልኩም። ፈለማ ቀንዲ ነጥብታት። ሓረስቶት ንኡስ ዞባ ጎልጅ ዘራእቶም ኣብ ምእካብ ሓገዝ ክግበረሎም ሓቲቶም። ኣብ ሳዋ ኣብ ጽላት ትምህርቲ ዝግበር ዘሎ ወፍርን ገስጋሱን ዝምልከት ሰሚናር ተዋሂቡ። ኣብ ዞባ ጋሽ ባርካ ህዝቢ ንመምህራን ኣብያተ ትምህርትን ዝገብሮ ደገፍ ተሞጊሱ። ብሪጣንያ ካብ ኤውሮጳዊ ሕብረት ብዘይ ስምምዕ እንተ ደኣ ወጺኣ፣ ዕዳኣ ብተዓጻጻፊ ክዛይድ ተሰጊኡ። ንግዳዊ ፖሊሲታት ኣሜሪካ ንዓለማዊ ስርዓተ ንግዲ ኣብ ሓደጋ ወዲቕዎ ከም ዘሎ ተገሊጹ። ኣብ ኤኳዶር ወሰኽ ዋጋ ነዳዲ ንምቅዋም ዝተጀመረ ሰላማዊ ሰልፊ ናብ ናዕቢ ኣምሪሑ። ሓረስቶት ንኡስ ዞባ ጎልጅ ዘራእቶም ኣብ ምእካብ ሓገዝ ክግበረሎም ሓቲቶም። ወኪል ኤሪና ዳዊት መሃንሾ ንዘዳለዎ ጸብጻብ ዳናይት ተስፋዝጊ ከተቕርቦ እያ። ሓረስቶት ንኡስ ዞባ ጎልጅ ኣብ ደረጃ ምሽዋትን ምዕጻድን ዝበጽሐ ምህርቶም ንምእካብ ሓገዝ ማሽነሪ ክግበረሎም ሓቲቶም። ንኤሪና ኣብ ዝሃብዎ ሓበሬታ፣ እቶም ሓረስቶት ሎሚ ዓመት ኣብ ከባቢኦም እኹል ዝናብ ስለ ዝነበረን ናይ መንግስቲ ትራክተራት ኣብ እዋኑ ስለ ዝመጻን ሰፊሕ ናይ ሕርሻ መሬት ተዘሪኡ ኣብ ጽቡቕ ደረጃ ከም ዝበጽሐ ብምጥቃስ፣ ዘራእቶም ብሓፈሻ፣ ስምስም ድማ ብፍላይ ኣብ እዋኑ እንተዘይተኣኪቡ ግዳይ ድሒሩ ዝመጽእ ዝናብ ዘኸትሎ ሓደጋታት ከይከውን ብምስጋእ ዓጸድቲ ማሽነሪታት ክምደባሎም ተማሕጺኖም። እቶም ወሃብቲ ርእይቶ፣ ሎሚ ዓመት ካብ ዝተዘርአ ዓይነታት ዘራእቲ ስምስም ብስፍሓቱ ካልኣይ ደረጃ ከም ዝሕዝ፣ ብግቡእ እንተተኣኪቡ ድማ ንሓረስቶትን ሃገርን ዘርብሕ ስለ ዝኾነ፣ ናይ ምእካቡ ጉዳይ ብኣጋ ክሕሰበሉ ጸዊዖም። ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ጎልጅ ኣቶ ገብረሂወት በየነ ኣብ ዝሃቦ ሓበሬታ፣ ኣብ ናይ ሎሚ ዓመት ክራማት ካብ ዝተዘርአ ልዕሊ 80,000 ሄክታር፣ እቲ 20,000 ሄክታር ስምስም ምዃኑ ብምጥቃስ፣ ኣብ ደረጃ ምዕጻድ በጺሑ ከም ዘሎ ኣረጋጊጹ። ምእካብ ዘራእቲ ብሓፈሻ፣ ዘርኢ ስምስም ድማ ብፍላይ ልዑል ዓያዪ ጉልበትን ማልን ዝሓትት ኣብ ርእሲ ምዃኑ፣ ካብ ሳዕቤናት ጸያቒ ማዕጺድ ንኽድሕን ቅልጣፈ ከም ዝሓትት ዝጠቐሰ ኣቶ ገብረሂወት፣ ደገፍ ዝምልከቶም ኣካላት ከይፍለዮም ኣተሓሳሲቡ። ኣብ ንኡስ ዞባ ጎልጅ ብጠቕላላ 80,200 ሄክታር ክዝራእ እንከሎ፣ ካብዚ 49,200 ሄክታር መሸላ፣ 20,000 ሄክታር ስምስም፣ 11,000 ድማ ብልቱግ ከም ዘጠቓልል ሰነዳት ቤት ጽሕፈት ሚኒስትሪ ሕርሻ የመልክት። ንኣባላት መበል 33 ዙርያ ሃገራዊ ኣገልግሎት ኣብ ጽላት ትምህርቲ ዝግበር ዘሎ ወፍርን ገስጋሱን ዝምልከት ሰሚናር ተዋሂቡ። ወኪል ኤሪና ሙሴ ኪዳነ ንዘዳለዎ ጸብጻብ ሳምሶም ሃይለ ከቕርቦ እዩ። ኣብ ሚኒስትሪ ትምህርቲ ዋና ዳይረክተር ክፍሊ ሓፈሻዊ ትምህርቲ ኣቶ ሙሳ ሑሴን ናይብ፣ ብ5 ጥቅምቲ ንኣባላት መበል 33 ዙርያ ሃገራዊ ኣገልግሎት ገስጋስ ኣብ ጽላት ትምህርቲ ዝግበር ዘሎ ወፍሪ ብመንጽር ዘሎ ብድሆታት ሰሚናር ሂቦም። ዕላማ ናይቲ ሰሚናር ኣፍልጦን ንቕሓትን መንእሰያት ተምሃሮ ኣብ ዝሰላሰል ዘሎ ዕማም ብምብራኽ፣ ተራሕዩ ንዘሎ ዕድላት ብግቡእ ተጠቒሞም ኣበርክቶኦም ንምዕዛዝ እዩ። ማሕበራዊ ፍትሒ ዝነገሳ ሃገር ንምህናጽ ኣብ እንገብሮ ዘለና ቃልሲ፣ ትምህርትን ስራሕን እቶም ቀንዲ ዕጥቅና እዮም ዝበለ ኣቶ ሙሳ፣ ዝግበር ዘሎ ገዚፍ ወፍሪ ብቑዕ ፍልጠት ዝሕላገቱ ዓቕምን ኣገልግሎትን ዝውንን ሕብረተሰብ ንምህናጽ ምዃኑን ዘተባብዕ ኣንፈት ሒዙ ከም ዘሎን ብሰፊሑ ኣብሪሆም። ማሕበራዊ ፍትሒ ኣብ ምንጋስ ንጻወቶ ተራ ኣፍልጦ ሃልዩና ንዕኡ ከነሰጉም ከኽእለና፣ ኣፍረይቲ ኣብ ስራሕ ዓለም ብቑዓት ኮይንና ዝኾኑ መንእሰያት ከነፍሪ ክሕግዘና፣ መሃዝትን ፍልጠት ዝሕላገቶም ዜጋታት ኮይንና ክንርከብ ክሕግዘና፣ ኣብ መጨረሻ እዚ ኩሉ ኸኣ ተደማሚሩ ቁጠባዊ ዕብየትን ምዕባለን ማሕበራዊ ለውጢ ኣብ ውሽጢ ሕብረተሰብና ኣብ ምንጋስ ክሕግዝ ስለ ዝኽእል እዩ። ንዝርግሐን ኣቕርቦትን ትምህርቲ ብዝምልከት ኣብ ዝሃቦ መግለጺ ድማ፣ ኣብ ዝሓለፈ ናይ ናጽነት ዓመታት ብዝሒ ተምሃሮ ካብ 245,000 ናብ ልዕሊ 600,000፣ ብዝሒ ኣብያተ ትምህርቲ ካብ 258 ናብ ኣስታት 1,600፣ ቁጽሪ ኣብያተ ትምህርቲ ቴክኒክን ሞያን ካብ ክልተ ናብ ሸሞንተ፣ ብዝሒ መምህራን ድማ ካብ 5,200 ናብ 18,000 ከም ዝደየበ ብምሕባር፣ መብዛሕትአን ትካላት ትምህርቲ ኣብቲ ርሑቕ ከባቢታት ምድኳነን ንገስጋስ መስርሕ ማሕበራዊ ፍትሒ ዝድርዕ ምዃኑ ገሊጹ። ከም ውጽኢት ናይዚ ኩሉ ጻዕሪ እዚ ብመጠኑ ደሓን ኣሎ ኩነታትና ምስቲ ቅድሚኡ ዝነበረ ከብለና ዝኽእል ተስፋ ዝህበና ኣሃዛት ከኣ ንረክብ ካብቲ ዝገበርናዮ መጽናዕቲ። 80 ካብ ሚእቲ ናይ መባእታ ኣብያተ ትምህርትና ሎሚ ኣበይ እየን ዘለዋ? ኣብ ርሑቕ ገጠራት። 72 ናይ ማእከላይ ደረጃ ትምህርትና፣ ኣብያተ ትምህርትና ኣብ ርሑቕ ገጠራት ተዘርጊሐን ኣለዋ። ስለዚ ምስቲ ቅድሚኡ ዝነበረ ከተወዳድሮ ከለኻ፣ ውሽጢ ዘን ዝሓለፈ 20ን ገለን ዓመት ዝርግሐና ኣብ መትከል ናይ ማሕበራዊ ፍትሒ ዝተመርኮሰ ንርሑቕ ገጠራት ነቲ ትምህርቲ ተሓሪምዎ ዝነበረ ክፋል ናይ ሕብረተሰብ ኣብ ምብጻሕ ዝካየድ ዝጸንሐ ጻዕሪ ንርኢ። ርእሰ መምህር ካልኣይ ደረጃ ቤት ትምህርቲ ዋርሳይ ይከኣሎ መምህር ርእሶም ገብረሂወትን ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደን በብወገኖም፣ ኩሉ ብደረጃ ሃገር ዝካየድ ጻዕርን ወፍርን ብቐንዱ ናብ መንእሰይ ዝቐንዐ ምዃኑ ብምጥቃስ፣ መንእሰያት ብቑዕ ፍልጠት ዓጢቖም ብሩህ መጻኢኦም ንምውሓስ ኣበርቲዖም ክጽዕሩን ብዲስፕሊን ክመላለሱን ኣዘኻኺሮም። ተምሃሮ ኣብ ዘቕረብዎ ርእይቶታት፣ ብቕዓትን ተወዳዳርነትን ተምሃሮ ኣብ ብቕዓት መምህራን ስለ ዝምርኮስ፣ ምስልጣን መምህራን ዓቢ ቆላሕታ ክወሃቦ፣ ሌላ ምስ ታሪኻውያን ቦታታት ሃገር ኣካል መስርሕ ምምሃርን ምስትምሃርን ክኸውን ዝብልን ካልእን ርእይቶታት ኣቕሪቦም። ኣብ ዞባ ጋሽ ባርካ ህዝቢ ዓመታዊ ኣስታት 7 ሚልዮን ናቕፋ ብምውጻእ ንመምህራንን ኣብያተ ትምህርትን ዝገብሮ ደገፍ ኣብ ምሕያል መስርሕ ምምሃርን ምስትምሃርን ዓቢ ኣስተዋጽኦ ከም ዘለዎ ሓላፊ ጨንፈር ሚኒስትሪ ትምህርቲ መምህር መሓመድ ዓሊ ኢብራሂም ገሊጾም። ኣብቲ ተራ መምህራን ኣብ ምሕያል ብቕዓት ትምህርቲ ዝተዘተየሉ ብ5 ጥቅምቲ ኣብ ባረንቱ ዝተኻየደ መምህራንን መሻርኽቲ ኣካላትን ዝተሳተፍዎ ዘተ፣ መምህር መሓመድ ዓሊ መምህራን ዝተገብረሎም ረዚን ሓላፍነት ምኹስኳስ መጻእቲ ወለዶታት ተገንዚቦም ኣገልግሎት ትምህርትን ውጽኢት ተምሃሮን ንምምሕያሽ ኣበርቲዖም ክሰርሑ ኣዘኻኺሩ። ኣቦ ወንበር ማሕበር መምሃራን ዞባ ጋሽ ባርካ መምህር ዮሱፍ ዳኒክ ብወገኑ፣ ብቕዓት ትምህርቲ ድምር ጻዕሪ ሕብረተሰብ፣ ተምሃሮ፣ መምሃራንን ኣካላት መንግስትን እኳ እንተኾነ፣ መምህራን ኣብ ምስራጽ ክብርታት ሕብረተሰብን ምምዕባል ብቕዓት ትምህርትን ቀላሲ ተራ ስለ ዘለዎም፣ ንመስርሕ ምምሃርን ምስትምሃርን ዝዕንቅጹ ነገራት ኣብ ምእላይ ክጽዕሩ ተላብዩ። 6 ጥቅምቲ ዓለማዊ መዓልቲ ናይ ሓንጎል መልመስቲ ብሓደ ንሰጉም ብዝብል ቴማ ብደረጃ ሃገር ኣብ ከተማ ኣስመራ ተዘኪራ። ኣብቲ ናይ ዝኽሪ መደብ ኣቦ ወንበር ማሕበር ኣእምራውን ምዕባላውን ስንኩላን ኤርትራ ኮሎኔል ብርሃነ ቦኽረጽዮን ናይ ሓንጎል መልመስቲ ናይ ምንቅስቓስ ክእለት ዘማስን ምዃኑ ብምጥቃስ፣ ወለዲ ኣብ ህጻናት ደቆም ዝኽሰቱ ጸገማት ብኣጋ ኣለልዮም ካብ ተነጽሎ ንኽገላገሉ ኣሳታፊ ማሕበራዊ ዕድላት ከናድዩሎም ጸዊዖም። ብመሰረት ኣብ 2013 ዝተዘርግሐ ጸብጻብ ውድብ ጥዕና ዓለም፣ ናይ ሓንጎል መልመስቲ ዘለዎም ዜጋታት ካብ 60 ክሳብ 80 ሚእታዊት ናይ ካልኣይ ደረጃ ትምህርቲ፣ ካብ 14 ክሳብ 25 ሚእታዊት ድማ ናይ ኮለጅ ትምህርቲ ክዛዝሙ እንከለዉ፣ ካብ 14 ክሳብ 28 ሚእታዊት ከኣ ስድራ ቤት ክምስርቱ ከም ዝኽእሉ ሓቢሮም። ኣብ ሚኒስትሪ ዕዮን ማሕበራዊ ድሕነትን ካብ ቤት ጽሕፈት ምክትታል ስንክልና ዘለዎም ቆልዑ መንእሰይ ያሬድ ሃብተ ብጊድኡ፣ ስንኩላን ቆልዑ ግቡእ ሓልዮትን ክንክንን ምስ ዝረኽቡ ኣፍረይቲ ናይ ምዃን ተኽእሎ ከም ዘለዎም ብምሕባር፣ ምእላዮምን ምሕብሓቦምን ድማ ንወለዲ ጥራይ ዘይኮነ ንመላእ ሕብረተሰብ ከም ዝምልከት ኣዘኻኺሩ። ኣብ 2000 ዓመተ ምህረት ዝተጠርነፈ ህዝቢ ሔናብ ሕርሻዊ ንጥፈታት ብምስልሳል ርጉእ ህይወት የሕልፍ እኳ እንተሎ፣ ኣብ ማሕበራዊ ኣገልግሎታት ዘለዎም ሕጽረታት ክፍትሓሎም ምስ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ ዝገበርዎ ርክብ ሓቲቶም። ኣብቲ ብ4 ጥቅምቲ ዝተገብረ ርክብ፣ እቶም ነበርቲ ምንጪ ጽሩይ ዝስተ ማይ ክዋደደሎም፣ ኣብ መደብ ዓርዮትን ምጥፋእ መሃይምነትን ተሓጺሩ ዘሎ ኣገልግሎት ትምህርቲ ክብ ክብል፣ ጉዳይ መጓዓዝያን መራኸቢታትን ድማ ቆላሕታ ክግበረሉ ተላብዮም። ኣቶ ዓሊ ማሕሙድ ብወገኑ፣ ማሕበረ ቁጠባዊ መነባብሮኦም ንምምሕያሽ ዝሕግዝ ባይታ ንምጥጣሕ፣ ምምሕዳር ዞባ ዓንሰባ ቆላሕታ ሂቡ ከም ዝሰርሓሉ ብምርግጋጽ፣ ነበርቲ ኣብ ከባቢኦም ንዘሎ ጸጋታት ማይ ሩባ ዓንሰባ መስኖኣዊ ሕርሻ ብምትእትታው ኣብ ረብሕኦም ከውዕልዎ ኣዘኻኺሩ። ኣብ ምምሕዳር ከባቢ ሻካ ወግሬት ንኡስ ዞባ ኣስማጥ እትርከብ ሔናብ፣ ካብ ማእከል ምምሕዳር እቲ ንኡስ ዞባ ዝኾነት ኣስነዳ ንሸነኽ ሰሜን 52 ኪሎ ሜተር ርሒቓ እትርከብ ኮይና፣ ልዕሊ 800 ነበርቲ ኣለውዋ። ኣብ ንኡስ ዞባ ጊንዳዕ ኣብ ምምሕዳራት ከባቢ ደንጎሎ ላዕላይን ታሕታይን ሰለስተ ምምሕዳራት ከባቢ ከተማ ጊንዳዕ ኣብ ዝርከባ 11 ኣብያተ ትምህርቲ ንዝመሃሩ 160 ጽጉማት ተምሃሮ ናውቲ ትምህርቲ ብሓገዝ ተዋሂቦም። ወኪል ቤት ጽሕፈት ዕዮን ማሕበራዊ ድሕነትን ኣብቲ ንኡስ ዞባ ወይዘሮ መርየም ኣሕመድ፣ እቲ ብኮሚተ ኣብያተ ትምህርትን ኣመሓደርትን ተጸኒዑ ዝተዓደለ ናውቲ፣ ተምሃሮ ብቁጠባዊ ጸገም ካብ መኣዲ ትምህርቲ ንኸይበኹሩ ዝዓለመ ምዃኑ ሓቢራ። ወለዲ ናይቶም ሓገዝ ዝተገብረሎም ተምሃሮ ብወገኖም እቲ ሓገዝ ደቆም ትምህርቶም ንክቕጽሉን ተወዳደርቲ ክኾኑን ዘተባብዕ ከም ዝኾነ ገሊጾም። ሃማደኤ ጨንፈር ዞባ ደቡባዊ ቀይሕ ባሕሪ ንሰለስተ ኣዋርሕ ብኣሰራርሓ ዕንቂ ዘሰልጠነን 20 ኣባላቱ ብ4 ጥቅምቲ ኣመሪቑ። ሓላፊት ጨንፈር ወይዘሮ ሳዕድያ ኢብራሂም ኣብቲ ስነ ስርዓት ኣብ ዘስምዐቶ ቃል፣ ሃማደኤ ደቂ ኣንስትዮ ኣፍራይቲ ኮይነን ብቁጠባ ነብሰን ንክኽእላ ቀጻሊ ዝሰርሓሉ ምዃኑ ጠቒሳ፣ እቲ ንሰልጠንቲ ወርሓዊ ክፍሊት እናሃብካ ዝተወደበ ስልጠና ኣካል ናቱ ከም ዝኾነ ሓቢራ። ሞያ ብቐጻሊ ስራሕ ዝምዕብል ምዃኑ ብምሕባር ድማ፣ ሰልጠንቲ ረኺበንኦ ንዘለዋ ዕድል ከም መበገሲ ወሲደን ብስራሕ ከማዕብልዎ ኣዘኻኺራ። ኣብ መወዳእታ ሰልጠንቲ ንዝቐሰምኦ ሞያን ዘጥረይኦ ዓቕምን ዘንጸባርቕ ምርኢት ኣቕሪበን። ስዒቡ ዝቐርብ ዜናታት ወጻኢ እዩ። ደጊምና ንምክትታልኩም ብኽብሪ ንዕድም። ኣብ ሪፓብሊክ ማእከላይ ኣፍሪቃ ካብ ምዝዛም ዝሓለፈ ወርሒ መስከረም ኣብ መንጎ ክልተ ተጻረርቲ ዕጡቓት ሓይልታት ብዝተወልዐ ሓድሽ ግጭት ብዓሰርታት ዝቑጸሩ ከም ዝተቐትሉን ዓሰርታት ኣሽሓት ካብ ቤት ንብረቶም ከም ዝተመዛበሉን ንመግለጺ ሕቡራት ሃገራት ብምጥቃስ ማዕከናት ዜና ብ6 ጥቅምቲ ኣቃሊሐን። እቲ ሓድሽ ግጭት ምስ ደቡብ ሱዳን ኣብ ዘዳውብ ቢራዋ ዝተባህለ ከባቢታት ከም ዝተኻየደ ሰብ መዚ ናይቲ ኣብታ ሃገር ተዋፊሩ ዝርከብ ዓቃብ ሰላም ሰራዊት ሕቡራት ሃገራት ገሊጾም። ኣብ ከባቢ መዓስከር ዓቃብ ሰላም ሰራዊት ጥራይ ልዕሊ 14,000 ተመዛበልቲ ተዓቒቦም ከም ዘለዉ ዘነጸሩ እቶም ሰብ መዚ፣ ንዕኦም ዝኸውን መሰረታዊ ጠለባት ንምቕራብ ተሸጊሮም ከም ዘለዉ ኣረዲኦም። እዚ ሓድሽ ግጭት ነቲ ብተዛማዲ ሃዲኡ ክመስል ዝጸንሐ ኩነታት ሪፓብሊክ ማእከላይ ኣፍሪቃ ዳግማይ ከየለዓዕሎ ዘስግእ ምዃኑ ምስታ ሃገር ቅርበት ዘለዎም ተንተንቲ ይእምቱ ኣለዉ። ብሰንኪ እቲ ብ2013 ድሕሪ ዝተኻየደ ዕልዋ መንግስትን ኣንጻሩ ዝተለዓዓለ ምንቅስቓስ ምልሻታትን ዝተወልዐ ግጭት ሕድሕድ ሪፓብሊክ ማእከላይ ኣፍሪቃ ብኣሽሓት ዝቑጸሩ ከም ዝተቐትሉን ልዕሊ 4.5 ሚልዮን ካብ ቤት ንብረቶም ከም ዝተመዛበሉን ጸብጻባት ይጠቕሱ። ፈረንሳ ነቲ ግጭት ንምዕራፍ ኣዋፊራቶ ንዝነበረት ሰራዊት ኣብ 2016 ድሕሪ ምስሓባ ኣብ ዝተፈላለየ ኩርናዓት እታ ሃገር ልዕሊ 13,000 ዓቃብ ሰላም ሰራዊት ሕቡራት ሃገራት ተዋፊሩ ኣሎ። እንተኾነ ግን እቲ ዓቃብ ሰላም ሰራዊት ኣብ ምርግጋጽ ዘላቒ ሰላም ይኹን ዕጡቓት ሓይልታት ዕጥቆም ኣብ ምውራድ ዝተጻወቶ ተራ ዛጊት ስማዊ ምዃኑ እዩ ዝሕበር። መንግስቲ ቱርኪ ምስ ሃገሩ ንዘዳውብ ሰሜናዊ ምብራቕ ሶርያ ካብ ህሉው ሽበራውያን ነጻ ንምግባር በይናዊ ስጉምቲ ከም ዝወስድ ብምግላጽ፣ መጠን ሰፊሕ ወተሃደራዊ ወፍሪ ንምክያድ ኣብ ምሽብሻብ ኣብ ዝርከበሉ ዘሎ እዋን፣ ኣሜሪካ ኣብ ጎኒ እቶም ሶርያውያን ኩርዳውያን ምልሻታት ኣዋፊራቶ ንዝጸንሐ ሰራዊታ ከም ዘውጽአቶ ተሓቢሩ። ማዕከናት ዜና ንቤት ጽሕፈት ምክልኻል ኣሜሪካ ፔንታጎን ብምጥቃስ ትማሊ 7 ጥቅምቲ ብዘጋውሕኦ ዜናዊ ጸብጻብ፣ ኣሜሪካ ነቲ ብቀረባ እዋን ክብገስ ዝኽእል ወተሃደራዊ ወፍሪ ቱርክ ንምክልኻል ዝኾነ ስጉምቲ ከም ዘይትወስድ፣ ነቶም ዕጡቓት ኩርዳውያን ብምንጻር ኣብቲ ከባቢ ደኲናቶ ካብ ዝጸንሐት መዓስከር ሰራዊታ ከም ዝሰሓበት ኣፍሊጠን። ብዘይካዚ ቱርኪ ሙሉእ ሓላፍነት ናይቶም ኣብ ትሕቲቶም ምልሻታት ተቐይዶም ዝጸንሑ ብኣሽሓት ዝቑጸሩ ኣባላት ዳዕሽን ስድርኦምን ክትስከም ምዃና ፔንታጎን ኣብ መግለጺኡ ኣስፊሩ ኣሎ። እዚ ብኣሜሪካ ዝተወስደ ስጉምቲ ነቶም ኣብ ሶርያ ኣንጻር ሽበራዊ ሓይሊ ዳዕሽ ዝተኻየደ ኲናት መሻርኽቲ ኣሜሪካ ብምዃን ኣብ ቅድመ ግንባር ክነጥፉ ዝጸንሑ ሶርያውያን ኩርዳውያን ምልሻታት ኣብ ሓደጋ ዘውድቕ ምዃኑ እዮም ምስቲ ከባቢ ቅርበት ዘለዎም ተንተንቲ ዝገልጹ። በቲ ቱርኪ ተካይዶ ምዃና ትገልጽ ዘላ ወተሃደራዊ ወፍሪ ዝሰግአ ውድብ ሕቡራት ሃገራት ብወገኑ፣ ድሕነት ኣብቲ ከባቢ ዝርከቡ በርጌስ ዜጋታት ክሕሎ ጸዊዑ ኣሎ። እቲ ወተሃደራዊ ወፍሪ ኣማኢት ኣሽሓት ሰላማውያን ከመዛብል ከም ዝኽእል ሕቡራት ሃገራት የጠንቅቓ። ቱርኪ ካብ ዶባታ ናይ 20 ኪሎ ሜትር ርሕቂ ኣብ ዘለዎ ከባቢታት ብኣኣ ዝመሓደር ካብ ወተሃደራዊ ህላዋ ነጻ ዝኾነ ዞባ ንምምስራት ዘንቀዶ ወተሃደራዊ ወፍሪ ንምክያድ እያ ትሸባሸብ ዘላ። እዚ ዝሓለፈ መዓልታት ድማ ሓያሎ ወተሃደራዊ ኣጽዋርን ሰራዊትን ዝጸዓና ቃፍላይ መካይን ናብቲ ከባቢ ከም ዝጓረተት ናይ ዓይኒ መሰኻኽር ሓቢሮም። ፕሬዚደንት ቱርኪ ረሲፕ ጠይብ ኤርዶጋን ኣብ ሰሜናዊ ምብራቕ ሶርያ ካብ ወተሃደራዊ ህላወ ነጻ ዝኾነ ዞባ ንምምስራት ምስ ኣሜሪካ ኣብ ስምምዕ ተበጺሑ እኳ እንተነበረ፣ ኣሜሪካ ግን ኣብ ትግባሪኡ ዝሕታለ ብምርኣያ ሃገሩ በይና ክትገብሮ ዓቕምን ድልውነትን ከም ዘለዋ ክገልጽ ጸኒሑ እዩ። መንግስቲ ሶርያ በንጻሩ ንዝኾነ ብቱርኪ ይኹን ብኣሜሪካ ኣብ ልኡላዊ መሬቱ ዝካየድ ወተሃደራዊ ምትእትታው ካብ ወራር ፈልዩ ከም ዘይርእዮን ኣንጻሩ ወተሃደራዊ ስጉምቲ ክወስድ ምዃኑን ኣጠንቂቑ ኣሎ። በዚ ድማ ንሻምናይ ዓመቱ ቀጺሉ ዘሎ ግጭት ሶርያ ናብ ሓድሽ ግዳማዊ ምትእትታው ዝዓብለሎ ምዕራፍ ኣምሪሑ ምህላው እዮም ክኢላታት ዝሕብሩ። ብሪጣንያ ካብ ኤውሮጳዊ ሕብረት ብዘይ ስምምዕ እንተ ደኣ ወፂኣ፣ ዕዳኣ ኣብ ውሽጢ ዝሓለፈ 60 ዓመታት ዝለዓለ ክኸውን ከም ዝኽእል ክኢላታት ቁጠባ ኣጠንቂቖም። እቲ ተወጢኑ ዘሎ ናይ ምውፃእ ስጉምቲ ብዘይ ስምምዕ ምስ ዝትግበር መጠን ልቓሕ እታ ሃገር ናብ ልዕሊ 100 ቢልዮን ኤሮ ክብ ክብል ተኽእሎ ከም ዘሎ እዮም እቶም ክኢላታት ስግኣቶም ዝገልጹ ዘለዉ። ብመሰረት ግምታት ናይቶም ክኢላታት መጠን ልቓሕ ብሪጣንያ ዝመጽእ ዓመት ልዕሊ 50 ቢልዮን ኤሮ ክበጽሕ ከም ዝኽእል፣ እዚ ድማ 2.3 ሚእታዊት ናይ ጃምላ ሃገራዊ እቶታ ምዃኑ ተፈሊጡ። ቀዳማይ ሚኒስትር ቦሪስ ጆንሰን ብሪጣንያ ኣብ መወዳእታ ናይዚ ወርሒ እዚ ብስምምዕ ወይ እውን ብዘይስምምዕ ካብቲ ሕብረት ጠቕሊላ ክትወጽእ ምዃና እዩ ዝሕብር ዘሎ። ይኹን እምበር ሓያሎ ብሪጣንያውያን እቲ ስጉምቲ ኣብ ከቢድ ማሕበረ ቁጠባዊ ጸገም ከይሸሞም ብምስጋእ ብትሪ ይቃወምዎ ኣለዉ። እታ ሃገር ጠቕሊላ ቅድሚ ምውፃኣ ምስ ኤውሮጳዊ ሕብረት ቁጠባውን ካልእን ስምምዓት ንምኽታም ን3 ዓመታት ዝቐጸለ ዲፕሎማስያዊ ጻዕርታት ክተካይድ እኳ እንተጸንሐት ዛጊት ፍረ ከም ዘይተረኽቦ ጸብጻባት ይጠቕሱ። ኣሜሪካ ትኽተሎ ዘላ እገዳ ዘሰነዮ ንግዳዊ ፖሊሲታት ንዓለማዊ ስርዓተ ንግዲ ኣብ ሓደጋ ወዲቕዎ ከም ዘሎ ኢራን ወቒሳ። ብሰንኪ እቲ ዘይሕጋዊ ዝበለቶ ፖሊሲ መጠንን ዓይነትን ንግዲ በብእዋኑ እናንቆልቆለ ይመጽእ ከም ዘሎ፣ ከም ሳዕቤኑ ድማ ሓያሎ ሃገራት ግዳይ ክኾና ይረኣያ ከም ዘለዋ ኣረዲኣ። ብዘይካዚ እቲ ንግዳዊ ፖሊሲ ኣብ መንጎ ሃገራት ዝፈጥሮ ዘሎ ንግዳውን ዲፕሎማስያውን ዘይምቅዳው ብቐሊል ዝጥመት ከም ዘይኮነ ኢራን ሓቢራ። ኣሜሪካ ኣብ ልዕሊ ዝተፈላለያ ሃገራት ተጽድቖ ዘላ ቁጠባዊ እገዳታት ካብ ሓያሎ ወገናት ተቃውሞ ይገጥሞ ከም ዘሎ ይፍለጥ። እዚ ከምዚ ኢሉ እንከሎ ኢራን ውድብ ንግዲ ዓለም ሓያላን ሃገራት ብሓፈሻ ኣሜሪካ ድማ ብፍላይ ትኽተሎ ንዘላ ሓደገኛ ንግዳዊ ፖሊሲታት ንምግታእ ስጉምቲ ብዘይምውሳዱ ክሳብ ክንደይ ተዳኺሙ ከም ዘሎ ዘመልክት ምዃኑ ኣፍሊጣ። እቲ ውድብ ኣብዚ እዋን እዚ ኣብ መንጎ ኣሜሪካን ቻይናን ተኸሲቱ ንዘሎ ንግዳዊ ዘይምቅዳው ንምህዳእ ዛጊት ዝጥቀስ ተራ ከም ዘይተጻወተ ክግለጽ ጸኒሑ እዩ። ውድብ ንግዲ ዓለም ተዳኺሙ ከም ዘሎ ዝገልጻ ብርክት ዝበላ ሃገራት መሰረታዊ ምትዕርራይ ከም ዘድልዮ ክገልጻ ጸኒሐን ኣለዋ። ኣብ ኤኳዶር ወሰኽ ዋጋ ነዳዲ ንምቅዋም ኣብዚ ሳልስቲ እዚ ዝተጀመረ ሰላማዊ ሰልፊ ናብ ናዕቢ ብምምርሑ ሰብኣውን ጸጥታውን ክሳራታት ወሪዱ። በቲ ገና ከም ዘይሃደአ ዝግለጽ ዘሎ ህዝባዊ ናዕቢ ዝበዝሑ ኣባላት ጸጥታ ከም ዝኾኑ ዝተገልጹ ኣስታት 80 ከም ዝቆሰሉን ልዕሊ 500 ኣብ ትሕቲ ቀይዲ ከም ዝኣተውን ሰብ መዚ ኤኳዶር ኣፍሊጦም። እዚ ብማሕበራት ሰራሕተኛታት ከም ዝተወደበ ዝግለጽ ዘሎ ሰላማዊ ሰልፊ ኣብታ ሃገር ኣብ ውሽጢ ዓሰርታት ዓመታት ካብ ዝተኻየደ ተመሳሳሊ ሰልፍታት ዝዓበየ ምዃኑ ጸብጻባት ሓቢሮም። መንግስቲ ኤኳዶር ኣብ ዋጋታት ነዳዲ ምትዕርራይ ከም ዝገብር ብምጥቃስ ዝካየድ ዘሎ ሰላማዊ ሰልፊ ከቋርጽ ጸዊዑ ኣሎ። እቲ ክስተት ሳዕቤናት ናይቲ ኣብታ ሃገር ተፈጢሩ ዘሎ ሕጽረት ባጀት ምዃኑ እዮም ጸብጻባት ዝሕብሩ። እቲ ሃገር ሕጽረት ባጀት ንምግታእ ዝሓለፈ ወርሒ መጋቢት ምስ ኣህጉራዊ ማዕከን ገንዘብ ናይ ልዕሊ 4 ቢልዮን ዶላር ስምምዕ ህጹጽ ልቓሕ ከም ዝኸተመት ይግለጽ። ዊልያም ኻሊን፣ ሰር ፒተር ኣትክሊፍን ግሬግ ሽማንዛን ዝተባህሉ ሰለስተ ተመራመርቲ ዋህዮታት ንቐረብ ኦክስጅን ኣብ ሰብነት ብኸመይ ከም ዝጥቀምሉ፣ ከምኡውን ዋሕዲ ኦክስጅን በብደረጅኡ ከስዕቦ ዝኽእል ጸገማት ብልክዕ ከለልዩ ብምኽኣሎም ተዓወትቲ ሽልማት ኖቤል ሕክምና 2019 ኮይኖም። እቶም ተመራመርቲ ዋህዮታት ንዋሕድን ብዝሕን ዝረኽብዎ ኦክስጅን ኣወሃሂዶም ወዲ ሰብ ብህይወት ከም ዝጸንሕ ይገብሩ ንዝብል ግድል ንምምላስ ኣብ 1990ታት ንኣስታት 30 ዓመታት ንዘካየድዎ ምርምር ኣፍልጦ ብምሃብ ናይ 2019 ተሸለምቲ ኖቤል ከም ዝኾኑ እዩ ዝግለጽ ዘሎ። ሰለስቲኦም ዕዉታት ዋህዮታት ሰብ ዋሕዲ ኦክስጅን ከም ዘሎ ብኸመይ ኣገባብ ከም ዘለልዩ፣ ንዝረኽብዎ መጠን ድማ በየናይ መቕርሒ ኣብ ጥቕሚ ብምውዓል ህይወት ከም ዘጽንሑን ብልክዕ ብምፍላጦም ብሕጽረት ኦክስጅን ክስዕብ ንዝጸንሐ ሞትን ስንክልናን ኣብ ምንካይ ኣገዳሲ ስነ ፍልጠታዊ ርኽበት ንዓለም ዘበርከቱ እዮም። እቲ ርኽበት ሕጽረት ኦክስጅን ኣብ ደቂ ሰብ ዘስዕቦ ሓደጋታት ብልክዕ ኣብ ምፍላጥ፣ ኣብ እዋን ሓደጋ ይኹን ሕማም ከጋጥም ንዝኽእል ሕጽረት ኦክስጅን ንምክልኻል፣ ኣብ ስፖርታዊ ንጥፈታት ከይተረፈ ኣብ ኣጠቓቕማ እነተንፍሶ ኦክስጅን ልዑል ኣበርክቶ ከም ዝህልዎ ክኢላታት እቲ ዓውዲ የረድኡ። ናይ ሎሚ ዓመት ሽልማት ኖቤል ኣብ ዓውዲ ሕክምና ነቲ ኣብ ህይወት ሰብ መሰረታዊ ዝኾነ ጉዳይ መልሲ ንምሃብ ንዝፈተኑ ተመራመርቲ ምዕዳሉ ሓያሎ ተመራመርቲ ደገፎም ገሊጾም ኣለዉ። ኣብ ናይዚ ዓመት ሽልማት ኖቤል ሕክምና ዝተዓወቱ ሰለስቲኦም ተመራመርቲ ደቂ ተባዕትዮ ብምዃኖም ግዳ ደቂ ኣንስትዮ ተመራመርቲ ቅሬተአን ከይገለጻ ኣይሓለፋን። ሽልማት ኖቤል ኣብዚ ናይ ኣስታት ሓደ ዘመን ዕምሩ 12 ደቂ ኣንስትዮ ጥራየን ንሽልማት በቒዐን። ዝኸበርኩም ተኸታተልቲ፣ ስለ ምክትታልኩም ኣዚና ነመስግን። ነዚ ዕለት ዝተዳለወ ዜናዊ መሰናድኦ ናብዚ ተፈጺሙ ኣሎ። ብሩኽ መዓልቲ።